ناي حد ناي كلتين هاجرات اللونات تنكف كلون تايقام زقبر السلام نصطها يزبل أنا غا توعلين هوكات نطفئات نخينات يزبل بزل علني خالت جيوبوليتيكال روحاتات مستحيزة أو إثيوبيا وزبها حيل خا ونتخلى خلا جن ناي وده قمتات كركب زع زقبر أجرمنت أي فترة نيم لك فترة كل يوم أقول كينام زيك صحوة كل يوم سلازي بخلتها مخنيات جوجي وتي كم زور حيتات حدا وراري زقبر كات تجبر نورار ملك توصلوا أي تغير ناير ترى قبر ملتي ناي بريزنت سياس قبر ملتي ناي بحكي نكلت عمتات بزي قارص من قدي بالتقنان أبي أحمدن كقعروون كفحروون كزاربون كهددون كمكحون زي قبروون أقرزنا برا بملو كمزا عموداتا حريج مسنفاس كباس يكلني أبي إرترا فول كونفيدنس كمزلو منقس إرترا ملو متأممان كمزلو ببلتقنا كما تزخل كوينات يكون كاله زوقونه يكون تركم زبلوم كمزي كونه كلتي أبي كفترة دل زنبرس لي إرترا كتفرق كم تخل حيل خمزلو الواتات قبر كم تخل نمنقس إرترا سقاتات فتيرات أولا كم صيفتين كل زي برعيني له زارا خمسة تعيو مس كاي بحري تحيزو زلعلو قدياتيو أو زي قدايزي بجنرالاتو أبيرو بعلو أب بارلاما أبيت مغري إثيوبيا قريبو إلون ناي إرترا لالونت ملو بملو أو حتى ملكت بزقتو إرترا خميلة هاجر كوينا قيح بحري من فريم خمسة حبة أي فلتن زولو عبيتي بوفيشال مالت بدقفتي قلقل زي كونس كافت قدام المينسترن كافتي إيش ما جرشوا جميلو ناتو دقفت يوم أساسيتي مزبحلو تجارو جنرالات كي تعرفوا جنا تجارو قلق تجارو بوليتيكيات كي تعرفون أو قلنا سلفوا بروباغندا ناسرح إثيوبيا قد كن جمر بنامش قد كن جمرمو من إثيوبيا بفلك من سو وصاي قدات مس إمارات زفتهم واحد نير تعلي ريح خامو تعيتكم كله يخ تعم زو على زي تعيتكم كمتي نات زرو لزقني بزحت أكلاتون بزعوازي العلم نات زارو غنيوم يوم أنا كما إزريت وعلي هم سمعات شفانو ناي حد ناي كلتين هاجرات اللونات تنكف كلون تايقام زقبر السلام نصطها يزبل أنا غا توعلين هوكات نطفئات نخينات يزبل مغنياتو إذا أكلات زياتهم أو حلفة مسنحنا سوزاو ميدو كوان ترينايو أو ناي هزبتات طفئات عنوت هوكات ناي هزبي مكرا عبي كفانقل تغنت عريو كلأل نقداي كابناي نقدي صراحتو كفانقل إنفستر كمكن يوتي تقواراتهم أو إثيوبيا نافطور زمتسا مالتيو سلازي ولا بعلي ناي خمسة عينت سممع يقورو تيد حريز زقورو أبز حلفو زقورو زنوريهم حدش تقورو من الوقت حدش نقر كمتسو تخوينو من الوقت دحر بصفي حنو العلو نخون ذا أبو دابي مالت زي إماراتس بهال كوجيلا مالت كوجيلا وزناين قصاوين عليت ستيت ترورست خاوز غون نوح جزيت صنيع من قص خويرس أشبار فوق عدي ناخد هو كز فتر نتيزلو متن جغرافي زي متن جن كحفتو سلازلون سنة تدقمة الحيالان كون بميدل إيست مسكا بزحات أكلات زنحنح يلون أفريقيا نامت زي زرف زي عدد أنو جنوسايد فتصم ناي حدا بوجلا عليت منجستي زح خمسة أنا يو زي ناي أبدا منجستي بزح سنوات قتي مولو بزح بطاطات من الوقت هذا لوزن زجبان تخينو بزح بطاطات حب زرزر تمسيني أسبوع بزح بطاطات كسراتات وصح وصل زلو إذا خيدو نفتي عدو مخادو سلازي تعرف كبون تغطيلاتها أبدابي تي فطرة هوكات خيدو ناب تساقعنا من دوريتها مخادو سلازي تعرف أغلى عدد زلو تنتنتي حسب ناي إماراتس بروجكت ولا نتخينو حقزات نات بروجكت سون حرت عويتو سيء يزولو ريتات هلو زي ولا نتا بروجكت يقول
ክድገፍ ዘሎ ዝብል እዚ ባህላዚ ናይ ኤርትራ ልኡላውነት ዘይቕበል ሓይሊ ዝብሎ እንድዩ እንታይ ማለት እዩ ግን ተይልካ እንድሕር ብናይ ኢማሬት ፈረስቲ ሓንጊርና እንተኣቲና ፀገም የብሉን ይብለው ብናይ ኢማሬት ፈረስቲ ሓንጊሩ ዝኣተወ ሓይሊ እቲ ባሕሪ ከኽውኑ ኖሩ ድሓር እውን ካልእ ዘረባይ ዝኸውን ማለት እዩ ሓንጊራ ተእትያትካስ ኣብ ዘይተደልየካ ከዓ ረጊሓ ክትውፀካ እያ ማለት እዩ ትንተንኦም መገሲኦም ብጣዕሚ ስኢሉ ትርጉም ዘይብሉ እዩ ምናልባት ንኦም ንሓዋሩ እቲ ባሕሪ ዘላቕ ብዝኾነ ወሪሮም ክሕዙ ዘኽእል ስራሕ ክሰርሕ እየልካ ኣይትፅበን እንታይ ገዲሽዋ እሞ ትገበረ ኣይትኽእልን ክገብርዎ ዝኽእሉ ምናልባት ብዝለዓለ ንካልኦት ጂኦፖለቲካል ረብሓታት ንሳ ሒዛ ኣብኡ ኢትዮጵያዊ ዝበሃል ሓይሊ ከዓ እናተኸላኸለ ግን ናይ ወደብ ጥቕምታት ክረክብ ግዛዕ ዘግብር ኣግሪሜንት ኣይፈጥሩን የብለካ ክፈጥሩ ይኽእሉ እዮም ኣብ ገጾም ኮይኖም እዚ ክሰርሕዎ ይኽእሉ እዮም ስለዚ ብክልተ ምክንያት ጉጉእ እዩ ከምኡ ዝበሉ ሓይልታት ሓደ ወራሪ ዝገበርካ ትገብር ንወራር መልክዕ ክተውፀሉ ኣይትኽእልን ስለዘይዋፅእ ሓደ ኣምባሳደር ደሰሚዕካ ነርካ ነዊሕ ኣምባሳደር ፍስሓ ኣስፋውዲ እዩ ዝበሃሉ ተዘይተጋጊ ናይ ነዊሕ እዋን ኣምባሳደር ዝነበሩ ነዚ ኩነታት እውን ዝፈልጡ እዮም ምስ ሓደ ሚድያ ዝገበርዎ ቃለ መሕትት ብልክዕ እዮም ነጊሮም ኣይከኣልን ገጋ ሓደ ግዜ 10 ኪሎ ሜትር 60 ኪሎ ሜትር ገለ ይኹን ትብልዎ 5 ኪሎ ሜትር እውን ይኹን ዘይናትካ የናትካን ኣይከኣልን ብስሩዕ ዓሰብ ናይ ኢትዮጵያ ኮይኑ ኣይፈልጥን ኢሎም ደምዲሞም ተወሳኺ እቶም ሰነዳት እውን ከምኡ እዮም ዘመላኽቱ እዚ ክንብል ከለና ስኢሉ ዕግርግር ዝብል ሰብ ግዛዕ ምዛዕ ክህሉ ይኽእል ንሕና ከዓ ክንብል ኢና እቶም ሰነዳት እውን ከምኡ እዮም ዘመላኽቱ ብዝኾነ ጉዳይ ናይ ዓሰብ ንጹር ዝኾነ መረዳእታ ዘለዎ መምህር ኣብርሃ ሓደ ካብቶም ኣብ ፖለቲካ ናይ ትግራይ ካብ ዝረኣናዮም ንጹርነት ኣብ ምግሃድ ዓብዪ ተራ ዝፃወት ዘሎ ፖለቲከኛ እዩ ካብኡ ሓሊፍና ሓንቲ ነገር ከርየኩም እየ ለንቀነ ብዛዕባ ናይ ፕሬዚደንት ኢሳያስ ዝበሃል ዘሎ ዘረባታት ሓደ ግብረ መልሲ እስከ ንስማ ቃለ መጠይቁ የተደረገበት አግባብ ኢነርጀቲክ ነው በኢነርጂ ነበር ሲናገር የነበረው በጣም ኮንፊደንስ ይታይበት ነበር በጣም ኮንፊደንስ ይታይበት ብቻ ሳይሆን ሱዳን ውስጥ እየመጣ ባለው ነገር በጣም ደስተኛ እንደሆነ ትመለከታላችሁ ቀጠናው ላይ እየመጣ ባለው ለውጥ ኮምፎርታብል እንደሆነ ትመለከታላችሁ ላለፉት በርካታ ወራት ያ ሁሉ የብልጽግና ጋጋታ ነው በተመለከተ ያ ሁሉ ጀነራል ያ ሁሉ ፖለቲከኛ ያ ሁሉ ሃይማኖተኛ ያ ሁሉ ፖለቲከኛና የፖለቲካ ሊቅ ተንጋግቶ ሲንጫጫ የነበረው ኖይዝ በዚህ ቃለ መጠየቅ ሰክሰስፉሊ በጣም አጭር በሆኑ አረፍተ ነገሮች የተመከተ ይመስለኛል ብሓፈሻ ከም ትሪእዎ ዘለኹም እቲ ናይ ኣምሓራ ፖለቲካ ናይ ኣምሓራ ሚድያ ኤሊት ሚድያ እንታይ እዮም ዝብሉ ዘለው ኤግዛክትሊ ከምቲ ንሕና ዝበልናዮ ናይ ኤርትራ ግብረ መልሲ ናይ ፕሬዚደንት ኢሳያስ ግብረ መልሲ ናይ ብሓቂ ንክልተ ዓመታት ብዘየቋርፅ መንገዲ ብልፅግናን ኣብይ ኣሕመድን ክግዕርዎን ክፍሕርዎን ክዛረቡን ክህድዱን ክምክሑን ዘይገበርዎ ነገር ዝነበረ ብምሉእ ከምዛ ኣብ መወዳእታ ሓሪጭ ምስ ንፋስ ክበኣስ ኣይክእልን እዩ ሓሪጭ ወይ እውን ሓማኹሽሲ ምስ ንፋስ ክበኣስ ኣይክእልን ንጥፍኣቱ እንተደይደሊ ኣብታ ኣብ ሽፋኑ ኣትዩ ጠጠው ትደይሉ ኣብ ንፋስ ተገቲሩ እንድሕር ወፂኡ ሓሪጭ ንጥፍኣቱ እዩ ልክዕ ከማይ ኣጋጢማቱ ዘላ ስለዚ መንግስቲ ኤርትራ ሓንትን ክያንትን ዝኾነት ህራም ስለ ዝሃረመ ልክዕ ከምዚ ምሻሎ ቀደም ኣብ ሆሊውድ ቪድዮ ናይ ጉስጢ ንርኢ ሓደ ስቕ ኢሉ ሓረካት ዝገብር ኣሎ ኣብዚ ሬስሊንግ ትሪኦ ኢኻ ይስዕስዑ ገለመለ ሓረካት ትገብር ከምዚ በቃ ሽዑ እቲ ውድድር ምስ ጀመረ ትቕ ኢሉ ዝነበረ ሓንቲ ቦክስ ወስ ምስ በለ ነቲ ረቢሽካ ዝነበረ ኣብዛ ዓራቱ ከምዚ ድርባ ኣብዛ መሬቱ ስጥሕ ከም ዝብል ዝገብሮ ከመይ ኮይናታ ጉስጢ ፍሊጥ ነገር እያ ዋላቶም በዓል ቢቢሲ ዝገብርዎ ዘለዉ ንእሽተይ ከነርእየኩም ናብዚ ወገን ኢትዮጵያ ዝገባሕ ዘሎ ኣዋጃት ኩናት ማያት ክትዕደም ከም ዘይትደሊ ፕሬዚደንት ኢሳያስ አፈወርቂ ገሊጹ ፕሬዚደንት ኢሳያስ አፈወርቂ ሶኒ 12 ጥሪ ምስ ቴሌቪዥን ኤርትራ ኣብ ዝገበሩ ቃለ መሕትት ኣዲስ ኣበባ ኣፍ ደገ ቀይሕ ባሕሪ ንምርካብ ትገብሮ ዘላ ዲፕሎማስያውን ፕሮፓጋንዳውን ምንቅስቃስ ኣብ ልዕሊ ሉዓላውነት ኤርትራ ክህልዎ ዝኽእል ፅልዋ እንታይ ምዃኑ ምስተሓተተ ንመዳመቂ ዝቐርብ እዩ ክብል ኣነኣኢስዎ
ፕሬዝደንት ኢሳያስ ኢትዮጵያ አፍ ደገ ቀይሕ ባሕርን ምርካብ ትገብሮ ዘላ ዲፕሎማስያውን ፕሮፓጋንዳውን ምንቅስቃስ ንመዳመቕ ዝቐርብ ክብል ኣናኢስዎ ኣሎ ነቲ ኣብ ልዕሊ ኤርትራ ኩናት ክትእውጃ ብዝብል ስማዕ ዘረባታትን ስክፍታታትን ድማ መልሲ ሂቡሉ ኩናት እንተተኣውጁልና ግን ናይ ምክልኻል መሰልና ንማንም እንሓተሉ ጉዳይ ኣይኮነን ብምባል ኣብ ናታቶም ናይ ሓሶት ማኣዲ ክንዕደም የብልናን ክብል ተዛሪቡ ተኣውጁ ዘሎ ኩናት ናይ ባሕቂ ዘገርም ነገር ትገርም ይኹም ዘገርም ነገር ሰሜና ንፈልጥ ፍሬና ብዙሕ ነገር ሞ ስርዓታት ኣብ ኢትዮጵያ ዝመስል ነበሩ ኩናታት እውጁ ነይሮም ከምዚ ተሰሜን ዝፈልጥ ነገር ኣይኮነን ተሓቶ ስለምንታይ እዩ ከምዚ ዓይነት ኣዋጃት ናይ ኩናት ብሓፈሻ ሰነፍ ነዳይ ፈራሕ ስሱዕ ዝብላ ቃላት በአማርኛ ንኣቢ ብዝርድኦ ቋንቋ ተርጉሞም ሚድያታት ናይ ኢትዮጵያ ብዝሰፍሐ መልክዕ ዝዛረብዎ ነገር እንተሎስ እዩ ሓንቲ ካብቲያ ኣብዚኣ ቅድሚት ዝሰማዕናያ ካብታ ዘረባ እንታይ ርየ ኢሉ እዚ ሰልፍ ኮንፊደንስ ኣብ ኤርትራ ፉል ኮንፊደንስ ከም ዘሎ መንግስቲ ኤርትራ ሙሉእ ምትእምማን ከም ዘለዎ ብብልፅግና ክመፅእ ዝኽእል ኩናት ይኹን ካልእ ዝኾነ ይኹን ጥርቅም ዝብሎም ከም ዘይኮነ ኩሉ እቲ ኣቢ ክፈጥሮ ዝደሊ ዝነበረ ስእሊ ኤርትራ ክትፈርህ ከም ትኽእል ሓይሊ ከም ዘሎ ፅልዋታት ገብር ከም ትኽእል ንመንግስቲ ኤርትራ ስጋታት ፈጢሩ ኣብ ጣውላ ከምፅኦ ይፍትን ኩሉ እዚ በርዒኒ ኢሉ ስለምንታይ ከም ዝበርዓነ ፈሪጡሎ ኤርትራ ኻይላ ኤርትራ ኣቢ ከበግሶ ዝኽእል ሓይሊ ካብ ቀደም እውን ከም ዘየፍርሃ ስለምንታይ ምናልባት ንኣቢ ከፍርህ እንድሕር ክኢሉ ወይ ሓገዝ ኢማራት ዝበሃል ሓይሊ ክገብሮ ዝኽእል ፀቕጢ ወይ ክህቦ ዝኽእል ሓይሊ ንሱ ቁሩብ ንኣቢ ፈጠራዕራዕ ከብሎ ዝኽእል እቲ ኢማራት ክገብሮ ዝኽእል ሓይሊ ብምሉእ ድማ ኣብ ሱዳን ብሕማቕ ስዕረትን ውጥቀትን ክሳዕሪ ይርዮ ስለ ዘሎ ኤርትራ ኮንፊደንስ ናይ ኤርትራ ሰማይ ዝደየበ እዮም ዝብሉ ዘለዉ ስለዚ ኣብ መወዳእታ ኤርትራ ኣብ ትሕቲ መርሕነት ብልፅግና ብዘሎ ወታደራዊ ይኹን ካልእ ብፍፁም ስግኣት ከም ዘይብሎ ኣገይን ኣብዚ ቻነልና ብዓቕምና ዝበፅሕናይ ነገር እንተሎ እንታይ እዩ ኣብይ ኣሕመድ ፈንጠራዕራዕ ዘብሎ ዘሎ ሓደ ነገር ጥራይ ክኸውን ዝኽእል ኢማራት ክትቦ ትኽእል ነገር እንተሎ ጥራይ ካብ ወፃኢ በቲ ዘለዎ ዓቕሚ ንፋኖ ክስዕር ከም ዘይክሪ ኢና ኢና ንፋኖ ክስዕር ኣይከኣለን ኣሎ ኣብ ጉዳይ ናይ ኢትዮጵያ ሲሪየስሊ ንፋኖ ሲሪየስ ኮይኑ ክሕግዞ ዝኽእል ሓይሊ እንተተረኺቡ ኣብይ ኣሕመድ ካብ ኢትዮጵያ ክግለፈሉ ዝኽእል ተኽእሎ ዓብዩ ግን እንታይ እዩ ንፋኖ ክትሕግዝ ክትብል ነቲ ኢትዮጵያ ሃገርና ትፈርሳላ እናበለ ዝገብሮ ዘሎ ፕሮፓጋንዳ ኣብዚ ቅድሚት ዘረኣኹኹም ማለት እዩ ነቲ ናይ ህዝቢ ሰንቲመንት ነቲ ናይ ህዝቢ ስምዒት ከይተንከፍካ ማለት እዩ ምክንያቱ ንሳቶም ሻዕቢያን ቀጥረው ሻዕቢያ እሱን ቀጥሮ ኢትዮጵያን ወግቶ ባህር በርና ያሳጣንና አገር ከም ትሪእዎ ዘለኹም በዓል እዚ እታ እንኮ ከም ፕሮፓጋንዳ ክሰርሑላ ዝደልዩ ነገር እንተላቶም ሻዕቢያ ወይኖ እዚ መን ኢኻ ትብሎ ግብፂ ንሻዕቢያ ቆፂሩ ሻዕቢያ ድማ ነቶም ኣብ ኢትዮጵያ ዘለዉ ንፋኖ ድዩ ንካልእ እናሓገዘ ንህወሓት እናሓገዘ ድዩ ንሳቶም እዮም ነዚ ሃገርና ከም ዝገብሩ ዘለዉ ዝብል ፕሮፓጋንዳ ማለት እዩ ስለዚ ነታ ፕሮፓጋንዳ ናቶም ንኸይትሰርሕ እሞ ካልእ ነገር መዋፅኦ ንኸይትኾኖም ደኣ ስለ ዝፍራሕ ደሎ እምበር እዚኣቶም ከምፅዎ ዝኽእሉ ፍሉይ ነገር ስለ ዘሎ ይኮነን ኤኒዌይ ናይ ኤርትራ ነገር ኢት ቢካም ቨሪ ክሊር ነዚኦም ሰባት እዚኣቶም ብፍፁም ኣብ ወላ ሓንቲ ክበፅሑ ከም ዘይክእሉን ዝገብርዎ ነገር ኩሉ ድሩት ምዃኑ ተጋሩ ገለ ካብቲ ዝሃብዎ ክሰምዕ ትኩረት ስሒቡ ዝነበረ ናይ ኢሳያስ ሓደ እንታይ እዩ ምስ ኢትዮጵያ ዝተታሕዘ ጉዳይ እዩ ናይ ኢትዮጵያ መንግስቲ ኣብዚ ቀረባ እዋን ብተደጋጋሚ ናይ ኩናት ዳንኬራ ይወቅዕን ኣብ ልዕሊ ትግራይ ክኾን ይኽእል እዩ ልዕሊ ኣምሓራ ክኾን ይኽእል እዩ ልዕሊ ኦሮሞ ክኾን ይኽእል እዩ ንሱ ከም ዘሎ ኮይኑ ብቐፃሊ ሓደ ገዚፍ ናይ ኩናት ተረኽ ሒዙ ምስ ይፍለጥ እዩ ተዛራኺ ንሱ እንታይ እዩ ምስ ቀይሕ ባሕሪ ተታሒዙ ዝለዓሉ ጉዳያት እዩ ኣብዚ ጉዳይ እዚ ብጀነራላቱ ኣቢሉ ባዕሉ ኣብ ፓርላማ ኣብ ቤት ምኽሪ ኢትዮጵያ ቀሪቡ ኢሉ እውን ናይ ኤርትራ ላዕላውነት ሙሉእ ብሙሉእ ኣብ ሕቶ ምልክት ብዘእቱ ኤርትራ ከመይ ኢላ ሃገር ኮይና ቀይሕ ባሕሪ መንፈሪሙ ከም ዝሃበ ኣይፈልጥን ዝብሉ ዓበይቲ ብኦፊሻል ማለት ብደገፍቲ ገለገለ ዘይኮነስ ካብቲ ቀዳማይ ሚኒስተርን ካብቲ ኢታማዦር ሹም ጀሚሩ ናቱ ደገፍቲ እዮም ኣሳሰይቲ እዮም ዝበሃሉ ተጋሩ ጀነራላት ከይተረፉ ተጋሩ ገለ ተጋሩ ፖለቲከኛታት ከይተረፉ እውን ኣብ ጎኖ ሰሊፉ ፕሮፓጋንዳ እናሰርሐ ምስምሑን ኣብዚ ኩነታት እዚ ባይዘወ ንሕና ከሚድያ ብዙሕ ፕሮግራማት ሰሪሕና ዘነፃፀረ ቀፃልን ኣሰና ኦሮምያን ካልእን ዘሎ ዝመልስሉ ኣግባብ ብደንቢ ትኩረት ጌርና ክንሰምዖ ዝገብር እዩ ምክንያቱም እዚ ማለት ናይ ክልተ ዓድታት ዝተመላለስዎ እዩ ክኸውን ብኢትዮጵያ ገፅ እናተባህለን ዝግበር ዘሎ ምንቅስቃስን ናበይ ከምርሕ ይኽእል ብተደጋጋሚ
إنا بروجرامات سرحنا أدينك بيرتراجس ببريزيدنت درجة بعلي بتحطه زملاء سلو أقبل له تحطه إذا حطه زي تزقري يلوم يوم جميل رمو زي ما لا تبعزوي تنايتي انترفيو وانا حطه نسوي ያው ፕሬዝዳንት ኢሳያስ ታይብለው ዝሕቶ እዚ ብልጽግና ስትራቴጂ ኣብ ክልላት ትግራይ ኣብ ኢትዮጵያ ዘሎ أنا قد حتى توصحهم ما حشي بقولكم يا حسيبنا يا نادو 4 فيدالات دلو بحفشا كم تري وزلهم هذا بريزنت سياس ناكل تساعتين فرعان انترفيو يا كايدو ناكل تساعتين فرعان كابو نامريكا عبد كفال نيرو أكيد أنا أمريكا باي ذا واي حدا كابتن سألتنا بريزنت سياس خونه غازيتنيا ويون حدا اكسبرت ناي أفريقيا قال ملز بلوا بعليو إن كلا يتعدي موجودة هنا السودان دزارب وا أتم سبات أنا زناي بريزنت سياس تزاربوسي بإنجليش تترجم كم بس أنا هسي جيجاس لينير نفس بعيزي بمبال تعيف له كاميرون هاتسون يدبال أنا جيجاس لينير I mean this guy really understands إن أمريكا كايدا بمبال بإنجليش تترجموا لازم كله بإيرترا نسمع بتقرينيا زجبر انترفيوات فلا نتيجة بوليتكس نعلم بتقرينيا بإنجليش أنت زخون نيرو كند من تاي هب أفريقيا متسمع you've no idea كند من تاي كسمع مخاله نعنا كل جزء سل الدقاقة بنفلتينا تزربات تجن present says بإنجليش أنت زخون نيرو at some point it would be viral بخون نيرو أفريقيا مولم بوسم جبروا نيرو no doubt about it بإنجليش جبران انترفيواتنا present says بأفريقيا مرة يتطلبي مرة يوم سمعوه سلامتاي بإنجليش نخجبر نتي انترفيو زي بلوو ستيل ميبي بزخونه قالينا كون حقوسين أمريكا عين أمريكا ممكن تسول زي ندل كم حجر بزخونه كإنتايو أبزي زبلو زلو زخون زربانا يزوبك زرب كله بزحف إثيوبيا كن very وحود أزي وحود يتزاري جنت وحود كريل زخون زرباس زخون برني إثيوبيا كما أجندة قدام من إثيوبيا بزحف إثيوبيا ترى يتزارب يبلون يرب إثيوبيا ترجعون له أغلى لا يكون يزارب زلب زعبا مج حنت حصرن حفاسن هيبوم يحلفوا صبغتيها نزوب إثيوبيا أجندة تكبروهم انتو حدا بزعبا إثيوبيا كزرب تخينو كم زيانا حجز رانا حفاس خونه زربا قداي إثيوبيا ناتهم بعلى الديون فلتو أبتا قداي ناتنا زقبر وزن لوجن كليتنا كلا ناتا كذاب بزبل زربا سسع فرح نداي سنف بمبال زقبر زربا أزار أبيت كوينات قلت لا